لومي كنزاربلو زلنا قداي أبز عالمنا رخيصو بزعبا زلون جن كأوا غازي وصالو حاد عبي مستريو نسو دما سقطايو أبزا معالتاوي بجدرتات تناوز عالمنا نبرنا نبس وكاف سب ناتو جدرتات رايك سمع أبز قادللو بكركرن بوارنت وحيتنا نركب محبراو مراخبيتات أزمي منانا أبزرنا زلو خلهم سبات دما تخرتنا نمسحابي الرباربو أما أخل زخلو عقرقرقن عقمنا يتنقا حيلنا دماي مكنالو مخنياتو اتزعابي حيلي أبتي جدرتا زي كونس عاوشت اتي سقطا سلازت حبايو بوزحات كابانا نسقطا كم دخمت كم دنقورنا وي كم سعرات يريوه اتحققن كابز فتو مستفاليو سقطا بالحناتيو سقطا طبابيو كابز خوانا يخون جدرتان لعلي عاويلو السمع عابي حيليو اتهم أبعاف تاريخ الزعالم عابي سلواز قابرو لبا مات فلاسفاتاتن مرحتو خناتن واقع سقطا أتصبيعهم يفلتو نيرهم بازا مخنيات زي اتهم زعابي وسانتات زوسونو اتهم زادنو قناي مهزو سرحات سفترو اتنا يوشت عرفتن سلامن زراخبو عوشت سقطا ترايو لومي أبز فيديو زي نقرا من قدها سقطا كم عابي حيل تطعيمكا نيوتكا كم يجيركا كتغيرا كم تخل شديشا ناي سقطا حيلتات بزرزر كنرينا أزيهم شديشا نتبتات بمستراو سقطها نعلم كم يجيركا كتسعرا كم تخل نتقلقاتخا كم يجيركا أوازا كم تأتوم كبرن واقان قالاتكا كم يجيركا كب كم تبلون كمهر خايم حد جزي نقول حتى اتزبالة أملسي سقطها ترايو حد جزي دما كابش حقالات نلعلي حنت سقطها بزح مستر تزارب نات كان يوشت السلام كتركب عبد الخايو كله استخبر سبك تخون دولو انت وين كسب موداتا مسيطنه دويل كان محسب نمنتا يزا عالم نسقطها تفرحو نمنتا انا اما اخل زررب حيدة سكن تاكسفن كلو كلاتنا كنجرنا انكن هو خل نجمر مخنياتو بنتصر فلطيو سقطها كم مستيات سلازخوانيو سقطها مسجزا رسنا كنفاطط يقددنا جنكا نزي مستيات زي كم مكلا خالي والتا وي كم بلي حسيف كنتقاملو كم نخل كندينا نفلق نخون عبزالو ميزل عالم سقطها اتزعابي متقعتيو أوه ناتكا سقطا نتقلقاتخا أبعابي وزن قجتن كأتوميو اتناتكا سقطا نعو نعاي كتنارد ويسمعيتك تقواز أطر عاقمي بالكان ملأختين محلال فلو أبي واتي زخوانا سلطاني بالكان زبل كابيدناي من عقانايو إزي سقطا خادمة كاب زخوانا تعرفن اللي قصلو تقلق أتخانة ناتكا دخمت كفالت يوم زداليو نازي دما ببغنة قالات كان ببزح زرب كان يوم زرخبو كتعلل كاللخا مستيرك أحلف كاتب كتعلل كاللخا فرحات كاتقلت سقت بالكاللخا جن نسخا كنباب زي خل حنك اللي تيتخون أمو حساب بومبار زعالم زي أمعالتا حدش نجار كتزارب حدش نجار كتسحف ويرئيتوخا كتب كتدفع في أكات وعل أما أخالي زخول لها وهاوتاقن أي زاربني لكا صنع مخان اتزعابي جقدناتيو سقطانا دخومات محب إزي كونس نايتهم حيالات معرفيو بوزحات سبات تجدرو وشت أو سلام سلازي باللوميو نسخاقن أبتنات كاسقطا ناتوشت أو سلام كهنتو لومي بسقطا خان عالم أبحث تأتوا سبات نعخب قلي لك قمتها كم زي خقولو جبر أب سرحها أب جزخا وأم آخر محاجات كزيتك أم كتعك ما تخلو سقطها مرت شو عسابات كخبر خاك جمهوريا حجد ما بقتا نابتم شديشة ناي سقطها حالتات كنسا قرينا اتقدمي سقطها كم عبي ملسيو سقطها كم ملسي كتقاملو كلها كلتا عبيت سرحات يسرح قداماي نتزارب كازلوسب نسخا نعكتنا ردني وين سمعتك تقوصاصر عقمي بالكان زبل كبيدنا نعات ملختين محلال فلو كال ايدما قالات كان حسابات كان اباخينكا حيلخا كم مدخا ميكلاخللكا اتفرط ناي فارس قطامي رومي كم زيبل سقطها قانقو املاخيو كال كله جن دخم ترجميو اذا مالت كاب زخوان زي طقم جوجان لعلي سقطانا حقي بزبلت اكغلص اخاليو مالتو كال اي سقطا كم مبقس فلطات متقام عبزلوم اوان كل سب انا فلط كبل يدلي كل سب نتنات حساب كسرص يغواي نغرغن اتم حقنياتات طببنياتات كزاربو كاموغاين لعلي نمسمع زلوم دلونات يزفليوم اتفلط سقراطس انا زفلطو نغر انتهالي كم زي فلق مفلاط اي طرايو يبل نبره افنا كفوتا بزخونو الاوان امرونا يعصو مغنياتو كنزارب كلنا نتي درون نفلطو نغر طراينا ندغمو كنسمع قالنا جن نتي زين فلطو حدش فلطات كنركب عدل هبنا فلاسفا زينو كم زيبل تفطرو كلتا اذنن حد افن زهابتنا كابتن نزاربو بعصف كنسمع سلاز قبانايو اذا تفطراو هبتزي عابي ملأخت طباب زي جمر اذننا كخفت كلو ملحسنا دما سقت بالكلايو
ከምቲ ጥንታውያን ግሪካውያን ዝብልዎ ድማ ስቕታ ቤት ትምህርቲ ጥበብ እዩ እወ ስቕ ክትብል ከለኻ መንነት ሰባት ተንብብ ኩነታት ብዕምቆት ትግንዘብ ውሽጣዊ ድምፅኻ ድማ ትሰምዕ ብዙሕ ዝዛረብ ሰብ ግን ብጭድርታ ገዛ ርእሱ ስለ ዝወሓጥ ነቲ ካብ ውሽጡን ካብ ሰባትን ዝመፀ ረቂቕ ጥበብ ክሰምዖ ኣይኽእልን ስለዚ ሎሚ ርእስኻ ሕተት ክትርዳእ ዲኻ ትጓየ ዘለኻ ወይስ ክተረድእ ሓቀኛ ለባም ክትኸውን እንተደሊኻ መጀመርታ ጽቡቕ ጌርካ ምስማዕ ልመድ ስቕታ ክትለማመድ ከለኻ እዚ ዓለም ሓደ ሓድሽ ሚስጥር ኣብ እዝንኻ ክትንሽኻሽኾካ እያ ጥበብ ዝርከብ ብበዝሒ ዘረባ ዘይኮነስ ኣብ ውሽጢ ስቕታ እዩ ስለዚ ካልኣይ ነጥቢ ስቕታ ናይ ፍልጠት መበገሲ ዝብል እዩ ሳልሳይ ስቕታ ንዋጋ ቃላትካ ክብ የብሎ ናብቲ ሳልሳይን ኣዝዩ ማራኽን ዝኾነ ናይ ስቕታ ሓይል ክንመጽእ ከለና ስቕታ ንዋጋን ክብረትን ቃላትካ ከም ዝውስኾ ክንርኢና ኣብዚ እዋን እዚ ብዙሓት ሰባት ንንግግር ከም ብላሽ ነገር እዮም ዝርእይዎ ኣብ ዝኸዶ ኩሉ ይልፍልፉ ዘይግብኦም ነገር ኩሉ ርእይቶ ይህቡ ኣብ ዘይምልከቶም ጉዳይ ኩሉ ድማ ኢዶም ይእቱ ግን ከዓ ሓደ ነገር ብዘብዛሕካይ ቁፅሪ ዋግኡ ከም ዝጎድል ትፈልጥ ዶ ከምቲ ኣብ ናይ ኢኮኖሚክስ ሕጊ ኣቕርቦትን ጠለብን ወይ ድማ ሳፕላይ ኤንድ ዲማንድ ዝበሃል ኣብ ንግግር እውን ኣቕርቦት ክበዝሕ ከሎ ጠለብ ይጎድል እዩ ኩሉ ግዜ ዝዛረብ ሰብ ንግግሩ ዋጋ የብሉን ክብሩ እውን ይጎድል እዩ ሰባት ድምፁ ክሰምዑ ከለዉ እዝኖም ይዓፅቡ በኣንጻሩ ግን ነቲ ስቕታ ዝመርፅ ውሕድ ዝዛረብ ሰብ ቃላቱ ከም ወርቂ ክቡር ይኸውን ንሱ ኣፉ ክኻፍት ከሎ ኩሉ ሰብ እንታይ ክብል ይኸውን ኢሉ ብናፍቆትን ብኣኽብሮትን ይሰምዖ እቲ ፍሉጥ ናይ ታሪክን ፖለቲካን ተንታኒ ሮበርት ግሪን ኣብታ ዘ 48 laws of power እትብል መጽሓፉ ካብ ዝጸሓፎም ሕግታት ሓደ ከም ዝብል ኩሉ ግዜ ካብቲ ዘድልን ታሕቲ ውሕድ ተዛረብ ምኽንያቱ ብዙሕ ብዝተዛረብካ ቁፅሪ ሓደ ዝተጋገየ ነገር ክትዛረብ ዘለካ ዕድል ሰፊሕ እዩ ስቕታ ግን ንዘረባኻ ክቡርን ብርቅን ይገብሮ ይብል ስቕታ ከም ቅመም ንግግር እዩ ብዙሕ ቅመም ዝበዝሖ ምግቢ ከም ዝበላሾ ኩሉ ብዙሕ ዘረባ ዘለዎ ሰብ እውን ይስልችው እዩ ውሕድ ክትዛረብ ከለኻ ሰባት ንዓኻ ክርድኡ ብዓቢ ትኹረት ይሰምዑኻ ቃላትካ ሚዛን ይደፉ ንግግርካ ድማ ተሰማዕነት ይረክብ ስቕታ ኣብ ዙርያኻ ናይ ግርማ ሞገስ ዋልታ ይሃንጽ ሰባት እውን ንዓኻ ትሕት ኣቢሎም ክርእዩኻ ይፈርሑ ራብዓይ ስቕታ ከም ናይ ጥንካረ መግለፂ ምጥቃም ብዙሓት ሰባት ንስቕታ ከም ፍርሓት ከም ስዕረት ከም ድኽመት ይርእይዎ ምላሽ እንተዘይሂበ ተሳዒረ ኢሎም ይሓስቡ እቲ ሓቂ ግን ካብ ዝተቃራኒ እዩ ምጭዳርን መጮጫቕን ንዝኾነ ሰብ ቀሊል እዩ ስቒልካ ኩነታት ምሕላፍ ግን ዓብይ ርእስኻ ናይ ምግዛእ ክእለትን ጥንካረን እዩ ስቕታ ናይ ውሽጣዊ ጥንካረኻን ብስላትካን መግለፂ እዩ ሓደ ሰብ ክፀርፈካ ወይ ከናደካ ከሎ ስምዒትካ ተቆፃፂርካ ንግግርካ ክትገትእ ከለኻ ከምቲ ቅድሚ ሕጂ ዝበልናዮ ንዓኣቶም ከም መልሲ ክኸውን ከሎ ንዓኻ ግን ከም ዓብይ ጥንካረ እዩ ስለዚ ስቕ ምባል ባዕሉ ናትካ ናይ ጥንካረ ምንጪ እዩ ሓምሻይ ስቕታ ከም መርማሪ ምጥቃም ብዙሕ ግዜ ሰባት ክንፈልጥ ክንደሊ ከለና ብሕቶታት ነጨንቖም ወይ ድማ ብዙሕ ብምዝራብ ክቐርቡና ንፅዕር ነገር ግን ሰባትን ሓቀኛ መንነቶምን ክንፈልጥ ካብ ሕቶ ንላዕሊ ስቕታ ሓያል ዓቕሚ ከም ዘለዎ ትፈልጡ ዶ እዚ ናይ ስቕታ ጥበብ ብናይ ስነ ልቦናን ተመራመርትን ዘ awkward silence ወይ ድማ ዘይተለምደ ስቕታ ተባሂሉ ይፅዋዕ ሰባት ብባህሪኦም ስቕታ አይፈትውን እዮም ኣብ ማእኸልኩም ስቕታ ክሰፍን ከሎ ይጭነቑ ነቲ ስቕታ ንምስባር ድማ ክዛረቡ ይጅምሩ ሽዑ እዩ እምበኣር ዘይደለዩ ምስጥራት ከውፅኡ ሓቀኛ ስምዒቶምን መንነቶምን ዝገልጹ እቲ ፍሉጥ ናይ FBI ድር መራሒ ክሪስ ቮስ ከምዚ ይብል ሓደ ሰብ ተዛሪቡ ምስ ወድአ ንሒደት ሰከንዳ ስቕኢልካ ብትኹረት እንተጠሚትካዮ እቲ ሰብ ነቲ ስቕታ ንምስባር ኢሉ ጥራይ ዘይዛረቡ ዝነበረ ምስጥር ከውፅእ እዩ እምበኣር እዚ ስቕታ ከም መርማሪ ዝሰርሓሉ መገዲ ሰባት ንምፍታሽ ንምምርማር ከምኡን ምሳኻ ዘለዎም ርክብን ሓሳብን ንምፍላጥ ትጥቀመሉ ብልሓት ሰባት ምስ እትረክብ ብዙሕ ካብ ምዝራብን ሓሳብካ ካብ ምፍሳስን ከም መርማሪ ኮይንካ ክትዕዘቦም ትኽእል ኢኻ ቃላት መሸፈኒ ክኾኑ ይኽእሉ እዮም ስቕታ ግን ነቲ መጋረጃ ገሊጹ ሓቂ የውፅእ ሓንቲ ምሳሌ ክነግረካ ሓደ ሰብ ይሕሱ ከም ዘሎ እንተተጠራጢርካ ተኸራኺርካ ሓሳዊ ኢኻ ይትበሎ ኣብ ክንዱ ዘረብኡ ክውድእ ከሎ ዋላ ሓንቲ ከይተዛረብካ ዓይኑ ጥራይ ብትኹረት ተመልከቶ እቲ ሰብ ብስቕታኻ ክርበሽ እዩ ኣይኣመነንን ይኸውን ኢሉ ክፈርሕ እዩ ነቲ ጥርጣሬ ንምስባር ድማ ብዝርዝር ክገልጽ ክፅዕር እዩ ኣብቲ ዝርዝር ዘረብኡ ድማ እቲ ሓቂ ክወፅእ እዩ ሻድሻይ ስቕታ ከም ናይ ድርድር መሳርሒ ምጥቃም እቲ ሻድሻይን መወዳእታን ነጥቢ ስቕታ ከም ናይ ድርድር መሳርሒ ምጥቃም እዩ ብዙሓት ሰባት ኣብ ድርድር ብዙሕ ምዝራብ ዝበለፀ ውፅኢት ዘምፅእ ይመስሎም
ነገር ግን ኣብ ዝኾነ ናይ ቢዝነስ ስምምዕነት መጀመርታ ሱቕ ዝበለ ዘይኮነስ መጀመርያ ንግግር ዝጀመረ ሰብ ናይ ምሳር ዕድሉ ትሑት ምዃኑ ትፈልጡ ዶ? እዚ ጥበብ እዚ ዘ ጎልደን ሳይለንስ ወይ ድማ ወርቃማ ስቕታ ተባሂሉ ይፍለጥ። ሓሳብካ ቀሪብካ ዋጋኻ ድሕሪ ምዝራብካ ነቲ ዝመፅእ ስቕታ ክትፀሮ ክትኽእል ኣለካ። ብዙሓት ሰባት ነቲ ስቕታ ክፃወርዎ ስለ ዘይኽእሉ ጥራይ ዋግኦም ትሕት የብሉ ወይ ዘይግባእ ቅናሽ ይገብሩ። ንስኻ ግን ስቕ ክትብል ከለኻ እቲ ካልእ ወገን ክሓስብን ክጭነቕን ዝበለፀ ኣማራፂ ከቕርብን መገዲ ትኸፍት። እቲ ዓብይ ናይ ቢዝነስ ሰብ ጄፒ ሞርጋን ከምዚ ይብል ነበረ፣ ካብቲ ዘድሊ ንላዕሊ ፍጹም ኣይትዛረብ፣ ምክንያቱ ብስቕታኻ ውሽጢ እቲ ካልእ ሰብ ገዛ ርእሱ የጋልፅ እዩ። ኣብ ድርድር እዋን ስቕታ ናይ ዓርሰ ምትእምማንካ መግለፂ እዩ። እዚ ስምምዕነት እዚ እንተተሰዓረውን ግድ የብለይን ዝብል ናይ ሓይሊ መልእኽቲ እዩ። ስቕታኻ ማንም ሰብ ብዘረባ ክጥብረካ ከም ዘይኽእል መረጋገፂ እዩ። ስቕታኻ ንቃላትካ ክብደት ይውስኸሉ። ስቕታ ኣብ ድርድር ዓብይ ናይ ምፅባይ ብልሓት እዩ። ቅድሚ ምዝራብካ ምስላጥካ ብምኽንያት እምበር ብስምዒት ከም ዘይትምራሕ የርኢ። ሰባት ንዓኻ ብቐሊሉ ክቆፃፀሩካ ይኽእሉን እዮም። ስለዚ ስቕታ ከም ናይ ድርድር ጥበብ ተጠቐመሉ። ከምቲ ቅድሚ ሕጂ ዝበልናዮ ኣብ ድርድር እዋን ዝፍጠር ሃንደበታዊ ፀጥታ ነቲ ናይ ሓያል ሚዛን ናብቲ ስቕ ዝበለ ሰብ የዝብሎ እዩ። እዚ ማለት ክልተ ሰባት ክዘራረቡ ፀኒሖም ሃንደበት ፀጥታ እንተሰፊኑ እቲ ቀፃሊ ዝዛረብ ሰብ ሓይሉ የጥፍእ፣ እቲ ብስቕታ ዝፀንሐ ግን ሓይሉ ይረክብ። ምክንያቱ እዚ ዝቕፀል ዘረባ ናይቲ ስቕተኛ ረብሓ ዝኽብር እዩ ዝኸውን። እምበኣር እዚኦም ሎሚ ዝጠቐስናልካ 6 ናይ ስቕታ ሓይልታት እዮም። በዚ መገዲ እዚ ስቕታ ከም ሓይሊ ክትጥቀመሉ ትኽእል ኢኻ። እዚ ትሕዝቶ እዚ እንተፈቲኻዮ ላይክ ስድራ ናይ ዝኦም ነገር ቻነልና እንተዘይኮንካ ድማ ሰብስክራይብ ብምግባር ኣባል ስድራ ቤትናኹን። ይቕኒለይ።